ናይሎም ማዓንቲ ሒዘልኩም መጽያ ዘለኹ ኣብ ከተማ ዓዲ ጉዶ ክንደይ የለው መሬት ብሕትኹም መሰረት ሓተትና ባ ኣምጽና ባላወልኩም ዝነበርኩም ናይሎም ማዓንቲ ድማ ሓቲተ ጠይቀ ኣብ ከተማ ዓዲ ጉዶም ክንደይ እንደው መሬት ኢለ ሓቲተ መጽየኒኹ እዛ ቪድዮ ድማ ኩሉ ነገር ኣበይ ከባቢ ምዃኑ ክንደይ ካሬ ምዃኑና ዋጋ ክንደይ ምዃኑ ድማ ካብቲ ቪድዮ ስምዕዎ ሰላምታ ይረሳዕኹን ሰላም ናይ ኤልቢ ዩቱብ ተኸታተልቲ ኣብ ዘለኹም ሰላምኩም ብዙሕ ትርፍ ይበለለይ ከመይ ቀኒኹም ጥዕና ኩሉ ሰላም ድዩ ባይ ወገን ሰላም እግዚአብሔር ይመስገን ከምታ ኣነ ሰላም ዘለኹዎ ድማ ንስኹም ሰላም ትኾኑ በዓል ትምሉት ተስፋየ ነዚ ቻናል ሓደሽቲ ንዝኾንኩም እንኳዕ ደሕና መጻኹም ሳብስክራይብ ብምግባር ቤተሰብ ሁኑ ቤተሰብ ንዝኾንኩም ድማ ከምቲ ልሙድ ላይክ ሼር ከምኡውን ሃናፅ ርእይቶኩም ኣብ ኮሜንት ምግዳፍ ብርታዕኩም ኣይፈልየኒ ንእትገብሩለይ ምትሕብባር ኩሉ ነገር ድማ ኣዝየ እንዳመስገንኩ ናይ ሎማዓንቲ ሒዘልኩም መጽየ ዘለኹ ከምቲ ዝበልኩኩም ኣብ ከተማ ዓዲ ጉዶም ሒዘልኩም መጽየኒኹ መሬት ክንደየሎ إلى أي حاتي تمسيني خحواتي معري لا طيقكم نيخم نيركم برقص أنا دما نشتي دونغوي إليه سلازي لافتو بوتا كبلكم مالتيو زي مريت حيزلكم متيزلخو عفت كباوي بدعم الدس بليو مسرة لمعات لما علو كم بعل تكنيك نايتي هنا قروا أيو بيت كريستيان دامد هاني ألمون أو قروا أيو مالتيو خليون أو لناي فابريكا فينو مالتي ناي فابريكا فينو دما أو كباوي إنيو مالتي بتعمل دس الأقامة متعمريتو بالرخ زبالة خوينو كم لما سطل بلا ميدانا مريوت دما والكاي خوني خمزي حشوان نجر قيحتي نجريو نا أو كباوي تفلتوا زلهم تفلتوا يخم كباوي حيوان أي من عد قدام مالتيو تفلتوا لهم نزيد تفلتوا قد أو زي كبابي أتجوز نزدلهم زبوتا خمزي مسل مالتيو زلش وط بوتا تي زلو حزيوزي أتي أي حملك غير اللي هو تأكل عدا بيت كريستيان دامه يعني علميو بزي ياتها مريت اللي شو وطلله بزي كات إذا خد مالتيو هذا زوجني أيو كل زوجني زل بوتا مالتيو تأكل ولا أيو هاي سكول دما أو طاو إيميو مالتيو بيت مرتا هاي سكول بزي دما زوجني مالتيو ناي فابريكا فينو مالتيو فينو زي دما بيت كريستيان مدهاني علم فيو بيت كريستيان مدهاني علمي تفضوا لكم زي تفضوا لوز كباوي إس هاي سكول بيت زي فابريكا فينو مالتيو أو كباوي إلا مالتيو زني أكبنا زي دما بني سات البان المريت كله زي شوط مريتيو زشوط مريت زي هنا ستعدلوا ناي من أسيل الوقت أبخالي تعلق مريت الوقت مالتيو ناياتهم يدوزني أسهل البلا بتعمل دسفالي تجوزوا تدليهم بوش مسمر جن أوز كباب زيسي خندي واقع خمسة اللي يكنقولكم وزني كباب سي بخندي يصوعوا كاوت جزعت تهونكم لما سك قطرك حد قولكم يبعلكم لما لا دولكم تجوزوا رجز أني تحت تجوزوا تخوينكم مالتيو زمن دروزو تغوزلو يوزي أمبر أوز كبابكن أوز كباب تكنيك مالتيو تكنيكنا فابريكا فينونا كم دمائي بيت كريستيان دامدهاني علمنا كاو دما زي هاي سكولس أبطقو يونيو مالتيو تجوزوا وتفلتوا لكم نزي تفلتوا جن نزي يمثل تمريت بتعمي سات زبال أيو بتعمي إدس وحالي إن ختصرح يكون ناي بوتا أقامة أجن استفعل عليه كم بوتو يو مالسي ناي مريت أقامة زوجني حاصر له ناي تكنيك حاصر بدحريته مالتيو زوجني دحريت ناي تكنيك انتنا أي حاصر يو سلازي زي مثل جن تي بوتا ناي خلو مالتيو استفعل عليه يو أقامة أككم أقامة أمريته استفعل عليه يو واقودما كاب زناسس كاب العالم مالتيو أو مالت أقام تحزا أنقول كوني خيل بنشتي زخنا انتنا كوني خيل كن أفعل على واقع ما إني ويو قريب خان حسد رادير خدمة بتعم حريفات بصاصات نيو بتعم يدس لبن نايمن أسين الوات يوزي تواهي ومزلو دك حيوان لا أنا خاء أي من دك عد قدام كبلية بتعمل دس بالكبابات أو الكبابات اللي خدمك تجوز وتدليهم بوشت مسمار تروحون تخليهم
ስለዚ ከምዚ ትሪእዎ ኣለኹም እዚ ቦታ ብጣዕሚ ደስ በሃሊ እዩ። በቃ ሜዳ እዩ። ሓደ ምስራት ዝጀመሩ እኒአው እዮም ኣብዚ ከባቢ እዚ ማለት እዩ። ምስራት ዝጀመሩ ሓሸዋስ እዚ እምኒ ምናምን ለራገፉት ከባብታት እኒአው እዮም፣ ግን መብዛሕትኡ ባዶ መሬት እዩ እኒኦ። ስለዚ ትገዝኡ እንድሕር ደሊኹም እዚ ኣብ ቀጠና ሓደ ኮይኑ ከተማ ዓዲግዶም እዩ። ከምቲ ዝበልኩኹም ጥቓ መሰረተ ልምዓት እዩ። ብጣዕሚ ደስ በሃሊ ሜዳ እዩ። ቦታ ድማ ከምቲ ዋግኡ ኣፈላላይ እኒአው እዩ። ኣቀማምጣ መሬቱ እዩ ሲ ኣፈላላይ እምበይ እቲ ከባቢ ሓደ መንደር እዩ። ብጣዕሚ ቆንጆ ቦታ እዩ። በሪኽ እዩ። ዋልካ ይኾነ ከምዚ ቀያሕታይ ነገር እዩ። እቲ መሬቱ ድማ ብጣዕሚ ደስ በሃሊ እዩ። ስለዚ ትፈልጥዎ ለለኹም ትፈልጥዎ ትኽእሉ ኢኹም። ኣብዚ ከባቢ ናይ ሃይስኩል ቤት ትምህርቲ ዳ መድሃኒዓለም ዘሎ ኣብኡ ከባቢ እዩ እኒኦ። ትፈልጥዎ ኣለኹም ትኾኑ ኢኹም ማለት እዩ ደቂ ከባቢ ዓዲግዶም። ስለዚ እዚ ድማ ዘውዚ ዘላ ትሪእዎ ኣለኹም ኣብቲ ቪድዮ ድማ እዚ ቴክኒክ እዩ። ስለዚ ኣሕዋተይ ማዕረይ ዋጋ ድማ ናይዚ ከባቢ ዋጋ 140 ካሬ እዩ። ኩሉ እቲ መንደር 140 ካሬ እዩ። ዋጋ ድማ ካብ 800,000 እስካብ 1.1 ሚልዮን እዩ ዝሽወጥ። ቀሪብኩም ባዕልኩም ሪኢኹም ኣጣይቅኩም ግን ዋላ ዝሓሸ ክትረኽቡ ትኽእሉ ኢኹም ማለት ዝተመረፀ ቦታ ማለት እዩ። ባዕልካ ጠይቅካ ከራኸብኩም ይኽእል እየ። ኣብ ስልኪ ቁፅሪ ኮሜንት ገድፈልኩም እየ፣ ግን ባዕልኩም ጠይቅኩም ተደራዲርኩም ምናምን ኣብ ፅብቕ ዝበለ ቦታ እንታይ ትዋግኡ ኣፈላላይ በቃ ምንም ነገር የብሉ። ግን ብቻ ግን 140 ካሬ እዩ። ካብኡለይ ንእሽተይ ናይዚ ኣቀማምጣ መሬት እዩ። ሕዚ ኣብ ኣንጎለና ኣብ ማእኸል ዝተፈላለየ ካብኡለይ ዕሙቕ ዝመለ መሬት እንድሕር ሃልዩ ንዑ ድማ ንኽትመልእ ምናምን ብዙሕ ነገር መሳርሕታት ስለ ዝውድአካ ማለት እዩ። ንዑ ንእሽተይ ኣኽፍር የብሎ ማለት እዩ። ካብኡ ግን እዚ ቦታ ግን በቃ ከምትለኩም ለኹ ፀጥ ብጣዕሚ ደስ በሃሊ ኣምፅና ብዳ መድሃኒዓለም ኣከባቢ ምናምን ኢልኩም ሓቲትኩም ንርኹም ኢኹም ናይ ደቂ ዓዲግዶምን ከባቢኣን ማለት እዩ። ሒዘልኩም መፅአኒ ኢኹ ናይ ሎማዓንቲ ነዚ ይመስል ነይሩ። ብቐፃሊ ድማ ብካሊእ ትሕዝቶ ኣብ ካሊእ ከተማታት ሒዘልኩም እስካብ ዝመፅእ ድማ ሰላም ቀንዩ። ነዚ ቻናል ግን ሓደሽቲ ንዝኾንኩም በጃኹም ሳብስክራይብ ግበሩ። ንእሽተይ ተሪፋት ን6,000 ከይከኣቱ 6,000 ከይባእትውኒ ሸርና ገበርኩም ናብ መሓዝትኩም ድዩ ናብ ትፈልጥዎም ዕሩኽትኩም ማለት እዩ። ሸርና ገበርኩም ተሓባብሩኒ። እዚ ቻናል ናይ መሬት ናይ መሳርሒ ህንፃ እየ ሒዘሉ ዝመፅእ። ስለዚ ኣሕዋተይ ማዕረይ ንዓይ ሳብስክራይብ ላይክ ምግባር ዓብዪ ዋጋ ኣለዎ። ሳብስክራይብ ግበሩለይ ኢኹም ሓግዙኒ፣ ኣተባብዕኒ። ክቡራት ኣሕዋተይ ነቲ ትገብሩለይ ዘለኹም ቅድሚ ሕዚ ምትብባዕኹም ኣዝየ እንዳመስገንኩ ግን ንእሽተይ እቲ ትበይ እውን ዝዒር ገለ ስላለሎሲ ሃየ ደቂ ዓበይቲ ላይክ ምግባር ኣይፈለምን። ኮሜንትኩም ሃናፅ ርእቶኩም ድማ ኣብ ኮሜንት ምግባር ኣይትግደፉ፣ ኣበረታትዑኒ። ንቐፃሊ ብካሊእ ትሕዝቶ ብካሊእ ከተማታት እስካብ ሒዘልኩም ዝመፀእ ድማ ቻው ዳሓን ቀኒዩ ሰሰናይ ንዓኹም ሰላም የራኽበና። ሰናይ ቅንያት